በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በሐደ አምላክ በአብ በወልድ በመንፈስ ቅዱስ በቅድስተ ሥላሴ እንደ አመንኩን እንዳተማጸንኩን አብ ቅድም ዛደይ ዝኾነት ቤተክርስቲያን ሰይጣን ኸደካለሁ ንሳውን ናይ ዘለዓለም ጸጋይ ምስክረይ ዝኾነት ማርያምያ ኦ ጎይታ ነመስግነካን ነኽብረካን አሎና ኦ ጎይታ አሜንና ንግዛእካ አሎና ነቅዱስ ስምካውን ንግዛእ አሎና ናይ ኩሉ በርኪ ሰግደልካ ናይ ኩሉ ልሳን ዝግዛእልካ ጎይታን ሰግደልካ አሎና ናይ አማልኽቲ አምላኽ ንስኻ ኢኻ ናይ ጎይቶት ጎይታ ናይ ነገስታት ንጉስ ንስኻ ኢኻ ናይ ኩላ ስጋን ናይ ኩላ ነፍስን አምላኽ ንስኻ ኢኻ ክቡርን ምስጉንን ወድኻ ንስኻትኩምሲ ክትጽልዩ ከለኹም ከምዚ በሉ እንዳበለ ከምዚ መሃረና ከምዚልና ንጽዋዓካ አሎና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማያት ከምኡ ናብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ንሓድገሎም በደልና ሓደገልና ካብ ክፉ አድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እብለኪ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጸባኦት ሰላም እብለኪ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺዩ ኦ ፍስሕቲ ደስ ይበልኪ ሓጢኣትና ክስረየልና ናብ ፍቕሪ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኦ ኣደ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲት አምላኽ መድህን ዓለም ስለዝወለድክልና መጺኡ ኸዓ ንነፍስና ስለዘድሓነና ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልትኦም ንቤተ ክርስቲያን ጽንዓታ ንሓጣኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና አሜን። ንኹሉ ብዝሓዘ ሰማይን ምድርን ዘርአን ዘይርአን ብዝፈጠረ ብሓደ አምላኽ እግዚአብሔር አብ ንኣምን በሓደ ጎይታ በኢየሱስ ክርስቶስ ዓለም ከይተፈጥረት ምስኡ ህልው ዝኾነ ወልደ አብ ዋሂዱ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ አምላኽ ዝተረኽበ ሓቀኛ አምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለቢሱ ሰብ ኮነ ሰብ ኮይኑ ድማ ብዘበን ጴንጠናው ጲላጦስ ምእንታና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ድማ ንህያዋንን ንሙታንን ክፈርድ ብኽብሪ ክመጽኡ ንመንግስቲ መወዳእታ ይብሉን ጎይታን መሕወይን ብዝኾነ ካብ ኣብ ብዝሰረጸ ብመንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ንሱ ኣብ ነቢያት ሓዲሩ ዝተናገረ እዩ ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን ሓጢአት ንምስቲ ስራይ ብሓንቲ ጥምቀቱን ንኣምን ንትንሳኤ ሙታንን ንዘለዓለም ዓለም ዝመጽእ ህይወትን ተስፋ ንገብር አሜን። ቅዱስ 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 እግዚአብሔር ጸባኦት ናይ ጎይትነቱ ምስጋና ፈጺሙ ሰማይን ምድርን ዝመልአ እዩ። ኦ ክርስቶስ መጺኻ ድሒንካና ኢኻ እሞ ምስ መሓርን ሰማያውን ኣቦኻ መሕወይ ምስ ዝኾነ ቅዱስ መንፈስካ ንሰግደልካ ኣሎና ንኣብ ንወልድ ንመንፈስ ቅዱስ ሓንቲ ስግደት ንሰግድ نعاب نولد نمنفس قدوس حنت سجدت نسجد نعاب نولد نمنفس قدوس حنت سجدت نسجد حدن كلو سلستن كلو حد زخنو بأكلات سلسته بملكوت حد يوم أملاخ نزولدت بسجان بنفس نصحت نزخنت اجزئتنا دنجل مريم نسجد ዓለም ንምድሓን ዝተሰቕለሉ ናይ ጎይታና ኢየሱስ ክርስቶስ መስቀል ንሰግድ መስቀል ሓይልና እዩ መስቀል ጽንዓትና እዩ መስቀል ቤዛዊና እዩ መስቀል መድሓን ነፍስና እዩ አይሁድ ከሓድዎ ንሕና ግን አመናዮ ንዝኣመናዮ ንሕና ድማ ብናይ መስቀሉ ሓይሊ ድሓና አሜን እና ሰገድና ንዓኺ ሰላምታ ይግባእ ንብል ኦ
አዴና ማርያም ካብ ሃዳናይ አራዊት ዲያብሎስ ከተድሕንና ንልምነኪ ናባኺ ኸዓ ንምዕቆብ ምእንቲ ኣደኺ ሃናን ኣቦኺ ኢያቄምን ኦ ድንግል ሎሚ ንማሕበርና ባርኺ ነፍሰይ ንእግዚአብሔር ትዕብዮ መንፈሰይ ከዓ ብኣምላኸይ በቲ መድሓንየይ ባሂብላ ውርደት ባሪኡ ርኢ እሞ እንሆ ካብ ሕጂ ኩሎም ወለዶ ብፅእቲ ክብሉን እዮም እቲ ኩሉ ዝኽእል ዓበይቲ ነገራት ገይሩለይ እሞ ስሙ ቅዱስ እዩ ምሕረቱ ናብቶም ዝፈርህዎ ንውሉድ ወለዶ እዩ ብቕልጽሙ ሓይሊ ገበረ ንዕብያት ሓሳባት ልቦም በተነሎም ንሓያላት ካብ ዝፋውንቶም ኣውረዶም ንዝተዋረዱ ከዓ ልዕል ኣበሎም ንጥሙያት ካብ በረኸቱ ኣጽገቦም ንሃብታማት ከዓ ጥራይ ኢዶም ሰደዶም ከምቲ ነቦታትና ንኣብርሃምን ንዘርኡን ዝነገሮም ንዘለዓለም ምሕረቱ እናዘከረ ንእስራኤል ባሪኡ ተቐበሎ نعاب نول نمنفس قدوس نزل عالم عالم مسغانا يخون آمين نغباري سناتن محارن أملاح عبوون غويتانان أملاحنان مدحانينان يسوس كريستوس ستيرونان رديونان عقبونان تقبلونان رهرهلنان دقفونان كساعزا ساعات زي آونا بصحنا إمو نمسغنو لنا حجون نعو بزا قدس تعالت زي بخل زمن هيوتنا بفتصم سلام كعقبنا نخلو زملخ እግዚአብሔር አምላኽና ንለምኖ ኦ ጎይታና እግዚአብሔር ኩሉ ትመልኽ አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካሎና ስለዝሰተርካናን ዝረዳእካናን ዝዕቆብካናን ናባኻውን ስለዝተቐበልካና ስለዝረህራህካልናን ዝደገፍካናን ክሳዕዛ ሰዓት እዚኣውን ስለዘብጻሕካና ነመስግነካሎና ኦ መፍቀር ሰብ ካብቲ ሰናያትካ ንሓትትን ንለምንናሎና ነዛ ቅድስቲ ዕለት እዚኣ ኣብ ኩሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፍጽሞ ሃበና ኩሉ ቀንኣትን ኩሉ ፈተናን ኩሉ ግብሪ ሰይጣንን ካብ ምኽሪ ኹፋኣት ሰባትን ሕቡኡን ጉህድን ዝኾነ ምልዓል ጸናእን ኦ ጎይታ ካበይ ኣርሕቕ ካብ ኩሉ ህዝብኻ ኣርሕቕ ካብዚ ቅዱስ ቦታኻ እዚውን ኣርሕቕ ኩሉ ሰናያትን ዘድሊ ነገርን ዓድለና ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ካብ ኩሉ ክፉእ ኣድሕነናን ባልሃናን እምበር ናብ ፈተና ይተእትወና በቲ ሓደ ወድኻ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ጸጋን ምሕረትን ምሳኻ ማዕረም ዝኾነ ወሃብ ህይወት መንፈስ ቅዱስን ክብርን ግርማን ውዳሰን ኣምልኾን ብሕብረት ምስኡናትካ እዩ ሎምን ኩሉ ሰዓን ንዘለዓለም ዓለም አሜን መዝሙረ ዳዊት 51 ኦ አምላኽ ከም ተዓቢ ምሕረትካ ምሓረና ከም ብዝሒ ርህራሄኻ ኣበሳና ደምስስ ካብ ኣበሳና ጸቢቕካ ሕጸበና ካብ ሓጢኣትና እውን አንጽሐና ንሕና ኣበሳና ስለንፈልጦ ሓጢኣትና ኩሉ ግዜ ኣብ ቅድመና እዩ ንዓኻ ንበይንኻ ጥራይ በደልና ኣብ ቅድመኻ እውን እከይ ገበርና ብቓላትካ ቁኑዕ ክትከውንን ተፈረድካ እውን ክትመልኽ እንሆ ብእከይ ተጠነስና ዓድና ከዓ ብሓጢኣት ወለደትና ንስኻ ከዓ ንዝጋረድካዮ ንስውር ጥበብካ ስለ ዝገለጽካልና ንሓቂ ፈተኻ ብስምዕዛት ነጽገና እሞ ንነጽህ ተሓጽበና እሞ ካብ በረድ ንጽዕዱ ባህታን ሓጎስን ተስማዓና እሞ እተን ድርቁማት ኣዕጽምትና ይሕጐሳ ንገጽካ ካብ ሓጢኣትና ከውሎ ንብዘሎ ኣበሳና እውን ደምስሶ ኦ ኣምላኽ ጽሩይ ልቢ ይፍጠረልና ቁኑዕ መንፈስካ ኣብ ውሽጥና ሓድስ ካብ ቅድሚ ገጽካ ይትደርብየና ቅዱስ መንፈስካ እውን ኣይተግድፈና ሓጎስ ምድሓንካ እውን ሃበና ብዝመርሓና መንፈስ እውን ደግፈና ሽዑ መንገድኻ ንገበነኛታት ክንምህሮም ኢና እቶም መናፍቓን ከዓ ናባኻ ክምለሲኦም ኦ ኣምላኽ ምድሓና ካብ ዕዳደ ማናግፈና ልሳና እውን ብጽድቅኻ ክትሕጐስ እያ ኦ ጎይታ ኣፍና ምስጋናኻ ክነግርሲ ከናፍርና ክፈት መስዋዕቲ ባሃይ ብለካን እዩ ንመስዋዕቲ ምሕራር እውን ኣይትብህጎን ኢኻ እትበህጎን ተትኸውን ግና መቕረብናልካ ነርና መስዋዕቲ እግዚአብሔር ትሑት መንፈስ እዩ ኣምላኽ ንትሑትን ንለዋህን ልቢ ኣይንዕቆን እዩ ኦ ጎይታ ንጽዮን ብሓጎስካ ሰናይ ይግበረላ መካበቢያታት ኢየሩሳሌም ይነደቓ ሽዑ ብመስዋዕቲ ጽድቅን ብዝሓርር መስዋዕቲ ቁርባንን ባህ ክብለካ እዩ ኣብ መሰዊእኻ እውን ኣርሑ ከቕርቡልካ እዮም ሃሌሉያ
ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ ከምቲ ኣብ ሰማያት ከምኡውን ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ንሓድገሎም በደልና ሕደገልና ካብ ኩሉ ክፉኣት ሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ሰላም ይብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕት ደስ ይበልኪ ሓጢኣትና ክስረየልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ዘለዓለም ዓለም ኣሜን።